ሻሎም ሻሎም ቅዱሳት ኣሓትን ኣሕዋትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። ካብዛ ዩትዩብ ቻነል ዝፍኖ መደባት ወይ ድማ መደባት ናይ ዩትዩብ ቻነል ባህሪ ኣምላኽ ሰንበት ሰንበት እዩ ዝመሓላለፍ። ሓደሽቲ ወይ ድማ ንመጀመርታ ግዜኹም ነዛ ዩትዩብ ቻነል እትርእዩ ዘለኹም ሳብስክራይብ ንክትገብሩን ኣብታ ቃጭል ዘላ ምልክት ወይ ድማ ደወል ክትጥውቑ እውን ብትሕትና እሓተኩም። ከምዚ ምስ ትገብሩ ድማ ሓደሽቲ ሓደሽቲ ቪድዮታት ብቐጥታ ናባኹም ክመጽእ ስለ ዝኽእል እዩ። ከም እንደገና እንቋዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል ብለኩም። ናይ ሎማዓንቲ መደብና ከዓ መቐጸልታ ናይቲ ዝሓለፈ ትምህርትና፣ እሱ ከዓ ባህሪ ኣምላኽ ከመይ ጌርካ ትፈልጥ ዝብል እዩ ማለት እዩ። እዚ ክፋል እዚ እውን ነቲ ናይ ዝሓለፈ ክፋል ወይ ድማ ናይ ዝሓለፈ ትምህርቲ መቐጸልታ እዩ ማለት እዩ። ስለዚ እዚ ናይ ሎማዓንቲ ከዓ ሳልሳይ ክፋል ይኸውን። ስለዚ ናብቲ ናይ ሎማዓንቲ ትምህርትና ክንኣቱ ኢና። ከምቲ ኣቐዲመ ዝበልኩ እግዚኣብሄር ሰናይ እዩ ኩሉ ግዜ። ፍቓዱ ንዓና ከዓ ኩሉ ግዜ ኣምላኽ ፍቓዱ ንዓና ሰናይ እዩ። ስለዚ እዚ ሰናይ ዝኾነ ፍቓዱ ኣምላኽ ክንፈልጦ ክንኣምኖን ህይወትና ኣብኡ ከነማዕቁብን ኣብኡ ክንውክልን ኣዝዩ ኣገዳሲ እዩ። ኣዝዩ ጽቡቕ ንዓና። ኣምላኽ ከዓ ከምኡ እዩ ዝሓስበልና። ምኽንያቱ ሓሳቡ ኩሉ ግዜ ንዓና ሰናይ እዩ። እሱ ዝሓስበና ሓሳብ ከዓ ይፈልጦ እዩ። እሱ ከዓ ሰናይ ዝኾነ ሓሳብ ኩሉ ግዜ ይፈልጠና። ስለዚ ንሕና ከምኡ ምዃኑ ምስ ዝርድኣና ጥራይ ኢና ጽቡቕ ጌርና ናብ ኣምላኽና ክንውከል እንኽእል ማለት እዩ። ስለዚ ቅድሚ ኩሉ ኣብ መዝሙር ዳዊት 34 ጥቕሲ 8 ከምዚ ይብለና፣ "እግዚኣብሄር ሰናይ ምዃኑ ጠዓሙን ረኣዩን፣ ኣብኡ ዝውከል ሰብ ብፁዕ እዩ።" ስለዚ እግዚኣብሄር ሲ ሰናይ ምዃን ምስ ጠዓምካ ኣብኡ ክትውከል ኢኻ። እግዚኣብሄር ጠዓሞ ሰናይ ምዃኑ ክትፈልጥ ኢኻ። እዚ ምስ ፈለጥካ ሽዑ ኩሉ ግዜ ኣብኡ ክትውከል ኢኻ። ኣብ ዝኾነ ነገር ሃልዩካ፣ ዝኾነ ጉዳይ ሃልዩካ ናብኡ ክትመጽእ፣ ኣብኡ ክትውከል ማለት እዩ። ምኽንያቱ ንሱ እንታይ እዩ ዝገብር? ኣብ መዝሙር ዳዊት 107 ካብ ጥቕሲ 8 ክሳብ 9 ከምዚ ይብለና፣ "ንጽምእቲ ነፍሲ ኣጽጊብዋ፣ ንጥምይቲ ነፍሲ ብሰናይ መሊእዋ እዩ እሞ ንእግዚኣብሄር ስለ ሳህሉን ስለቲ ንደቂ ሰብ ዝገብሮ ተኣምራቱን የመስግንዎ" ይብል። ስለዚ እግዚኣብሄር ንጥምይቲ ነፍሲ ሰናይ እዩ ዝመልኣ። ነታ ዝጸምአት እውን የጽግባ እዩ፣ የርውያ እዩ። እዚ እዩ ዝገብር ኣምላኽ ኩሉ ግዜ። ስለዚ እዚ ኣምላኽ እዚ ክትፈልጦ፣ ክትኣምኖ፣ ኣብኡ ክትውከል ንዓኻ ኣዝዩ ጽቡቕ እዩ ማለት እዩ። ሕጂ እምበኣር እግዚኣብሄር ከመይ ጌርና ንፈልጦ እዩ ዝብል ዘሎ እቲ ርእስና ክሳብ ሕጂ። ክንፈልጦ እንከለና እምበኣር ኣብ ናይ ሓድሽ ኪዳን ኣፈላልጣና ካብ ሓድሽ ኪዳን ጀሚሩ ኣመንቲ ካብቲ ኣብ ውሽጥና ዘሎ ዝነብር ዘሎ ማለት እዩ የሱስ ክርስቶስ እምበር ከም ዳዊት ወይ ድማ ካብ ዳዊት ወይ ድማ ካብ ሙሴ ኮና ክንምሃር ማለት እቲ ጽሑፍ ዘሎ ካብኡ ንምሃር፣ ግን በቲ ናቶም ርድኢት ኣይኮናን ንኸይድ። ሕጂ በቲ ንሶም ዝነበሮም ድሩዝ ዝኾነ ምግላጽ፣ ድሩዝ ዝነበሮም ኣፍልጦ ብዛዕባ ኣምላኽ ከምኡ ኣይኮናን ሕጂ ንኣምላኽ ንቐርቦ፣ ከምኡ ጌርና ኣይኮናን ኣምላኽ ነምልኾ ሕጂ። ስለዚ ብኸመይ ደኣ? በቲ ኣባና ዝነብር ዘሎ የሱስ ክርስቶስ መንፈሱ ገይሩ ማለት እዩ። ምኽንያቱ የሱስ ኣብ ልብና ኮይኑ ነቲ ጽሑፍ ከንብቦ እንከለና እንታይ ይዛረበና መንፈስ ማለት እዩ። የሱስ ኣብ ውሽጥና ኣሎ። ነቲ ጽሑፍ ከነንብቦ እንከለና መንፈስ ኣምላኽ እንታይ ይብለና ኣሎ? መንፈስ የሱስ ሲ ኣብ ውሽጥና ኮይኑ እንታይ ይብለና እዩ እቲ ወሳኒ። ዳዊት ከመይ ይርድኦ ነይሩ? ዳዊት ከመይ ገይሩ ንኣምላኽ ኣቕሪቦ ዘይኮነስ፣ እቲ ሕጂ ኣብ ውሽጥና ዝፈሰሰ መንፈስ ቅዱስ ንሱ እዩ ንዓና ካብ ዳዊት ዝበለጸ ገይሩ ከም ዝርድኣና ዝገብረና ንዓና። ምኽንያቱ ከም ዝስዕብ እውን ስለ ዘሎ። እንታይ ስለ ዘሎ ክንፈልጦ ዘለና ኣብ ሓድሽ ኪዳን? ካልኣይ ቆሮንቶስ 3 ካብ ጥቕሲ 2 ክሳብ 3 ከም ዝበልኩም እዩ። ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም። እሺ፣ ንሕና ጽሑፍ ንብል ኢና ኣብ ብሉይ ኪዳን፣ ህዝቢ ኣምላኽ እምበኣርሲ እተጻሕፈ ደብዳቤ ንገዛእ ርእሱ። እንታይ ኢልዎም ጳውሎስ? ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም። ንስኻትኩም፣ ሕጂ ከመይ ገይሩ ክነግሮም እዩ? ንስኻትኩም ብመንፈስ ህያው ኣምላኽ እምበር ብቐለም ዘይተጻሕፈት፣ ኣብ ልቢ ሰብ፣ ኣብ ልቢ ስጋ እምበር ኣብ ጽላት እምኒ ዘይተጻሕፈት፣ ብምግልጋልና ደብዳቤ ክርስቶስ ምዃንኩም ግሁድ እዩ። ስለዚ ናብራና፣ እቲ ህይወትና፣ እቲ ምስ ኣምላኽ ዘለና ጉዕዞ ንሱ እዩ። ንሕና ንሱ ኢና ንሕና ማለት ንሱ እዩ ከዓ እቲ ደብዳቤ ኢኹም ዝብሎም ዘሎ፣ ደብዳቤና ኢኹም ንስኹም ዝብሎም ዘሎ። እንታይ ኢልዎም? ብቐለም ዘይተጻሕፈት ኣብ ልቢ ስጋ እምበር ኣብ ጽላት እምኒ ዘይተጻሕፈት ምግልጋልና ደብዳቤ ክርስቶስ ምዃንኩም ግሁድ እዩ። ስለዚ ኣማኒ ንስኻ ደብዳቤ ክርስቶስ ኢኻ ማለት እዩ። ስለዚ ነቲ ኣብ ውሽጥኻ ዘሎ ብመንፈስ ዝተጻሕፈ ብመንፈስ ዝኾንካዮ ክትፈልጥ ኣዝዩ ገዳሲ እዩ፣ ኣዝዩ ወሳኒ ንዓኻ ማለት። ምኽንያቱ ንሕና ደብዳቤ ክርስቶስ ኢና፣ ብፊደል ዘይኮነስ መንፈስ። ስለዚ ኩሉ ግዜ ኩሉ ነገር እምበኣር መንፈስ ክንርድኦ እዩ ዝግባእ። ሕጂ ብስጋ ክንርድኦ ይግባኣና። ነቲ ህይወት፣ ነቲ ከባቢና ዘሎ፣ ንገዛእ ርእስና፣ ብዛዕባ ኣምላኽ ዘለና ኩሉ ብመንፈስ ኢና ክንሪኦ ዝግባእ። መንፈሳዊ፣ ብመንፈስ ኢና ክንርድኦ ዝግባኣና። ምኽንያቱ ኣምላኽ መንፈስ እዩ። ከምቲ ኣምላኽ ብርሃን እዩ፣ ኣምላኽ ሓቂ እዩ፣ ኣምላኽ ህይወት እዩ ዝበልና፣ ኣምላኽ መንፈስ እዩ። ኣምላኽ ሲ መንፈስ እዩ። ስለዚ መንፈስ ካብ ኮነ ንሕና ኸዓ ናይ ኣምላኽ ደብዳበ፣ ናይ ክርስቶስ ደብዳበ መንፈስ ዝተጻሓፍና ካብ ኮንና፣ ኣብ ልብና እዚ ነገር እዚ ካብ ኮነ፣ ንሕና ነቲ ኩሉ ነገር ብመንፈስ ኢና ክንፈልጦ ዝግባኣና። ቀዳማይ ቆሮንቶስ 2:14 ከምዚ ይብላ፣ እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቀበሎን፣ መንፈስ ዝምርምር ስለ ዝኾነ ንዑ ዕሽነት እዩ እሞ ከስተውዕሎ ኣይከኣሎን እዩ። ስለዚ ንሕና በቲ ባህርያዊ ዝኾነ ናቹራል ዝኾነ ናትና ርድኢት ሲ ክንፈልጦ ይንኽእልና ንመጽሓፍ ቅዱስ፣ ክንፈልጦ ይንኽእልና እቲ ቅዱስ ጽሑፋት፣ ክንፈልጦ ይንኽእልና ንባህሪ ኣምላኽ ንገዛእ ርእሱ። ከነንቦ እንከለና ሲ ብፊደል ኢና ክንንብብ ማለት እዩ። ስለዚ በተሓሳስባ እዚ ናቹራል ዝኾነ ስጋዊ ዝኾነ ኣተሓሳስባ ጌርካ ንኣምላኽ ክትፈልጦ ኣይትኽእልን ኢኻ። ስለዚ ንሕና ደብዳቤ ክርስቶስ ኢና፣ ብፊደል ዘይኮነስ መንፈስ ክንፈልጥ ኣለና። ስለዚ ኩሉ ነገር እምበኣር ብመንፈስ ክንርድኦ እዩ ዝግባእ። ምኽንያቱ ስጋዊ ሰብሲ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ምኽንያቱ እቲ ሓስቡ ንሱ ስጋ እዩ ዝሓስብ፣ እግዚኣብሔር ከዓ መንፈስ እዩ። ስለዚ መንፈስ እያ ክትርድኦ ትኽእል ማለት። ሕጂ ብኸምኡ ሰባት እኮ ገለ ክፍጠር ከሎ መንፈስ ከይመርመርዎ፣ እቲ ባህሪ ኣምላኽ ከይፈለጥዎ፣ ጥቕሲ ረኺቦም ይጥቅዑ፣ ጥቕሲ ረኺቦም ይዛረብዎ። ውግእ ይለዓል፣ ናይ ውግእ ጥቕሲ የምጽኡ። ገለ ይመጽእ፣ ናይ ገለ ናይ ከምኡ ይኮነ። እቲ ርእስቲ ብመንፈስ ትፈልጦ ኣለካ። እቲ ጉዳይ ብመንፈስ ትፈልጦ ኣለካ። ባህሪ ኣምላኽ ብመንፈስ ይፍለጥ። ኣምላኽ ብመንፈስ ኢኻ ትፈልጦ። ንስኻ እውን ደብዳበ ናይ ክርስቶስ ኢኻ፣ ብመንፈስ ኢኻ ተጻሒፍካ። ኣብ ሓድሽ ኪዳን ከኣ ዝበለጸ ኣገልግሎት እዩ ዘሎ ኢልና። እዚ ንምንታይ እዩ? ምሉእ ዝበለጸ ኣገልግሎትን ምሉእ ምፍላጥ ቅኑዕ ባህሪ ኣምላኽ ከኣ እዩ ዝርከብ። ኣብ ሓድሽ ኪዳን ዝበለጸ ኣገልግሎትን ምሉእን ቅኑዕን ምፍላጥ ናይ ባህሪ ኣምላኽ እዩ ከኣ ዝፍለጥ ዝርከብ ማለት እዩ። ስለዚ ኣብ ሓድሽ ኪዳን ከምቲ ብሉይ ኪዳን ኣይኮነን። ንሕና ንኣምላኽ ሕጂ መንፈስ ክንፈልጦ ንኽእልና ምሉእ ብምሉእ። ንዓቢ ኣብቲ ፍልጠትና ዶ? እወ። ግን እቲ መንፈስ እዩ ዝገልጸልና። ኣብ ብሉይ ኪዳን እዚ ነገር እዚ ዕድል እዚ ኣይነበሮም። እቲ ዝፍልጠቶም ነበረ ድሩት እዩ ነይሩ። እቲ ምግላጾም ነበረ ድሩት እዩ። ስለዚ ንሕና ብናይ ብሉይ ኪዳን ኣገላልጻ፣ ብናይ ብሉይ ኪዳን ኣረዳድኣ ኣይኮና ንኣምላኽ ክንርድኦ ዝግባኣና። ክንርድኦ ዝግባኣና ንሕና ብክርስቶስ የሱስ ኢና ክንርድኦ ዘለና። ምኽንያቱ እቲ መንፈስ ኣምላኽ ንሱ እዩ ዘብርሃልና። ንክርስቶስ እዩ ዘኽብር። ካብኡ ወሲዱ እዩ ዝምህረና። ስለዚ ኣብ ሓድሽ ኪዳን ዝበለጸ ኣገልግሎት ኣሎ። ኣብ ሓድሽ ኪዳን ከኣ ምሉእ ምፍላጥ ነቲ ቅኑዕ ባህሪ ኣምላኽ ይርከብ እዩ። ምኽንያቱ ወንጌል ማቴዎስ 11:11 ከምዚ ይብለና፣ ብሓቂ እብለኩም ኣለኹ፣ ካብ ኣንስቲ ካብ እተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን ይብል። ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ። ኣብ መንግስቲ ኣምላኽ ክመጽእ ከሎ፣ ብዛዕባ መንግስቲ ኣምላኽ ምፍላጥ፣ ብዛዕባ መንግስቲ ኣምላኽ ዘሎ ጉዳይ ክመጽእ ከሎ ግን እሱ ከም ናይ ሓድሽ ኪዳን ኣይኮነን። ንሱ ንእሽተይ እዩ። ንሱ ምስቶም ብሉይ ኪዳን ዘለዉ እዩ ዝስራዕ። ኤልያስ በሎ፣ ሙሴ በሎ፣ ዳዊት በሎ፣ ገለ በሎ። ግን ንሱ የሰጋግር እዩ ነይሩ እምበር፣ እዚ ነገር እዚ ኣይነበሮን። እዚ ብሓድሽ ኪዳን ዝተረኸበ ምግላጽ ናይ ኣምላኽ፣ ምሉእ ባህሪ ኣምላኽ ምፍላጥ፣ ኣምላኽ ብስጋ ኮይኑ ኩሉ ነገሩ ክፍለጥ ኣይነበሮን። እዚ ምግላጽ እዚ ምሉእ ኣይነበሮን። ስለዚ ብኸምኡ እዩ፣ ብሓቂ እብለኩም ኣለኹ፣ ካብ ኣንስቲ ካብ እተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን ክብል ከሎ፣ ምስዚ ኩሉ ዝብሎ ዘሎ፣ ደሓር ምስ ሓድሽ ኪዳን ማለት ከወዳድሮ እንከሎ፣ ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ። ካልኣይ ቆሮንቶስ 3 ከምዚ ይብለና፣ ካብ ጥቕሲ 5 ክሳብ 6 ከንብበልኩም እየ። ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ። ምኽንያቱ እቲ ጳውሎስ ዝነበሮ ኩሉ ሲ ካብኡ ከም ዘይኮነ ይፈልጥ ነይሩ። እቲ ክእለት ዝነበረ፣ እቲ ጥበብ ዝነበረስ ካብኡ ከም ዘይኮነ፣ ካብ መንፈስ ከም ዝነበረ እዩ ዝዛረብ ዘሎ። ምኽንያቱ ፊደል ይቐትል ኢሉ። ሕጂ ብዙሓት ሰባት ብፊደል ገይሮም ነቲ መጽሓፍ ቅዱስ የንብብዎ፣ ብኸምኡ እውን ይነብሩ። ሓንሳብ ኣምላኽ ከም ዝብልዎ፣ ሓንሳብ ከም ዝብልዎ፣ ነቲ ባህሪ ኣምላኽ ኣይፈልጥዎ። ነዚ እዩ እቲ ፊደል ዝበሃል ዘሎ እኮ። መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ይገበረና። እምበኣር ሕጂ ናይ ሓድሽ ኪዳን ኣገልጋሊ እንድሕር ኮንካ ብሓቂ ብመንፈስ ኢኻ ተገልግል ዘለካ። መንፈስ ገሊኦም ዘይርድኦም ዘሎ መንፈስ ምግልጋል ማለት ጥራይ ውህበታት መስሎም። ኣይኮነን፣ ኣይኮነን። ኣብዚ ዝብሎ ዘሎ እምበኣር ንናይ ፊደል ዘይኮነ ኣገልገልቲ፣ ነቲ ፊደል፣ ነቲ ብዛዕባ እቲ ጽሑፍ ክተንብቦ ከለኻ መቓቒልካ ብመንፈስ ክትፈልጦ እዩ። ኣብዚ እቲ ሕጂ እንታይ ማለት እዩ እዚ? ከመይ ማለት እዩ? እቲ ባህሪ ኣምላኽ ብክርስቶስ ክትሪኦ ከለኻ ነቲ ቅዱስ ጽሑፍ እዩ። እዚ እቲ መንፈስ ምፍላጥ ማለት እዩ። እዚ ተገልጋሊ ሓድሽ ኪዳን ዘብለካ። እንተደይ ኮይኑ ስለ ብዙሕ ጥቕሲ ካብ ዘፍጥረት ክሳብ ራእይ ስለ ሸምደድካ፣ ኣብ ኣእምሮኻ ዝተሓዝካዮ እሞ ስለ ዝኣወጅካዮ ኣይኮነን እቲ ርእስቲ። ክትፈልጦ ትኽእል ኣለኻ ዲኻ ኣምላኽ መን ምዃኑ? ብሓቂ ብመንፈስ ተረዲእካ ብየሱስ ክርስቶስ ክትሪኦ ኩሉ እትርእየሉስ የሱስ ክርስቶስ ክኸውን። ስለዚ ባህሪ ኣምላኽ ክትፈልጥ የሱስ ክርስቶስ ጥራይ ኢኻ ክትፈልጦ ትኽእል። እዚ ኣሎ። ሕጂ ስለዚ ኣብ ሓድሽ ኪዳን እምበኣር ናይ ፊደል ኣገልግሎት ኣይኮነን ዘሎ፣ ናይ መንፈስ ኣገልግሎት እዩ። ዋላ ኣብ ሓድሽ ኪዳን ከለኻ ግን ናይ ፊደል ኣገልጋሊ ክትከውን ትኽእል ኢኻ። ምኽንያቱ እንታይ ብላና ጥቕሲ 8፣ ክንደይ ደኣ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን። ስለዚ ብሉጽ ኣገልግሎት እዩ ናይ ሓድሽ ኪዳን፣ ናይ መንፈስ ኣገልግሎት ስለ ዝኾነ እዩ። ጥቕሲ 14 ከዓ ከምዚ ይብለና፣ ሕልፍ ሕልፍ ኢለ ከንብቦ፣ ካልኣይ ቆሮንቶስ ምዕራፍ 3 እዚ፣ ግናኸ ኣብቲ ብሉይ ኪዳን ከንብቡ ከለዉ፣ እቲ ብክርስቶስ ዝተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ፣ ሓሳቦም ደንዚዙ ኣሎ። ስለዚ ንሶም ንገዛእ ርእሱ ብዛዕባ ኣምላኽ ዝነበሮም ስእሊ ንጹር ኣይኮነን፣ ሕውስውስ ኢልዎም ነይሩ። እዚ ግን መኣስ እዚ መጋረጃ ዝቕንጠጠሎም ናብ የሱስ ክርስቶስ ክመጹ እንከለዉ ጥራይ እዩ። ንሳቶም ጽሑፋት ይምርምሩ ነይሮም፣ ብኡ ህይወት ዝረኽቡ ነይሩ መሲልዎም። እሰን ግን ብዛዕባ እየን ዝምስክራ ኢልዎን። ስለዚ እቲ ጽሑፍ ከተንብቦ እንከለኻ እውን ናብ የሱስ እዩ ከምጽኣካ እምበር፣ የሱስ መጺኻ ከኣ ንዕኡ ኢኻ ክሰግድ ዘለካ። እቲ ክምለኽ ዘለዎ ጽሑፍ ደይኮነ፣ እቲ ጎይታ ብስጋ እተገልጸ የሱስ ክርስቶስ ንሱ እዩ። ንሱ እዩ ህይወት ዝህበካ ማለት። ስለዚ እቲ ጽሑፍ ከምቲ ናብ ክርስቶስ ዘምጽኣካ፣ ከምቲ ዮሃንስ ብዛዕባ ክርስቶስ ዝመስከረ፣ እቲ ጽሑፍ ከኣ ብዛዕባ ክርስቶስ ዝምስክር ማለት። ስለዚ ንሕና ክንርድኦ ዘለና፣ ጽሑፍ ከነንብብ ከለና፣ ካብ ጽሑፍ ደይኮና ንሕና ወሲድና ናብ ካልእ ንኸይድ፣ ነቲ ጽሑፍ ኣንቢብና ኢና ንክርስቶስ ንርኢ መመሊስና። እቲ ጽሑፍ ሲ ብኡ እዩ ክልካዕ ዘለዎ፣ ብኡ እዩ ክዕቀን ዘለዎ። እቲ ጽሑፍ ሲ ብየሱስ ክርስቶስ እዩ ክልካዕ ክዕቀን ዘለዎ። እዚ ክንፈልጦ ኣለና ማለት። ስለዚ መጀመርታን መወዳእታን ስልጣን ናይ ጽሑፍ ደይኮነ ናይ የሱስ ክርስቶስ እዩ ማለት እዩ። ምኽንያቱ ንሱ ከመይ ገይሩ ከም ዝመቐሎ ነበረ ከዓ ክንርኢ ኢና። የሱስ ክርስቶስ ንገዛእ ርእሱ ስልጣን ኣለዎ። እቲ ስልጣኑ ከዓ መዳርግቲ የብሉን፣ ዋና እዩ ንሱ ማለት እዩ። ስለዚ ከንብብ ከሎ እውን እቲ ግቡእ ኣመቓቕላ እዩ ንሱ ዘርእየና። ምኽንያቱ ንሱ ስለዝኾነ እቲ ዝምለኽ፣ ንሱ ስለዝኾነ እቲ ጎይታ፣ ብባህሩ እዩ ዘንጸባርቖ፣ ብባህሩ እዩ ዝገልጽ ነይሩ፣ ባህሩ እዩ ዝዛረብ ነይሩ። ነቲ ንዑ ዝምልከት እዩ ፈጺምዎ ንሱ። እቲ ናይ ስጋ ዝበሃል ወጊድዎ እዩ ንሱ። ብስጋ ነቲ ጽሑፍ ምርኣይ፣ ብስጋ ነቲ ጽሑፍ ምትርጓም ወጊድዎ እዩ። ክንሪኦ ኢና። ስለዚ ጥቕሲ 6፣ ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ጎይታ መንፈስ እዩ። እዚ እዩ እቲ ዘረባ እምበኣር። ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ስጋ፣ ስለዚ ናይ ፊደል ኣገልጋሊ እንተ ደኣ ኣሊኻ፣ ባርያ ኢኻ ንስኻ፣ ሓራ ኣይኮንካን ዘለኻ። እቲ ሓርነትሲ ናይ መንፈስ ኣገልጋሊ ምስ ትኸውን ጥራይ እዩ። ንሕና ኩላትና ግና ብቕሉዕ ገጽ ነቲ ብኽብሪ ጎይታ፣ ንሱ እዩ ሕጂ እምበኣር፣ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣይኡ ንልወጥ። የስ፣ ናብቲ ባህሩ ንልወጥ፣ ናብቲ ምስሊ ኣርኣይኡ፣ ናብቲ ባህሪ ኣምላኽ እንዳተለወጥና ንኸይድ ማለት እዩ። እዚ እምበኣር እቲ መንፈስ ምፍላጥ ንኣምላኽ ማለት። እዚ እቲ ካብ ክብሪ ናብ ክብሪ ዝበሃል ዘሎ ማለት ሕጂ። ስለዚ ንዳዊት ኣይኮንካን ክትርኢ ሕጂ፣ ንሙሴ፣ ንሶም ብግዜኦም ነይርዎም ክብሪ፣ ዘገልገልዎ ነይሩ፣ ዝፈለጥዎ ንኣምላኽ ነይሩ። እቲ ፍልጠቶም ግን ድሩት እዩ ነይሩ። ኣብዚ ኩሎም ግን ንዓና ዘድልየና ኣብ ሓድሽ ኪዳን እምበኣር መጀማርን ደምዳምን ኩሉ ነገርና የሱስ ክርስቶስ እዩ ማለት እዩ። ስለዚ ኣብ የሱስ ኢና ክንትከል ዘለና። እቲ ዋናና ካብኡ ንመሃር፣ ብኡ ኸኣ ንሕና ነቲ ጽሑፋት ንትርጉሞ፣ ንባህሪ ኣምላኽ ከዓ እንታይ ክንመስል ንዑ ኢና። ሙሴ ከና ንባህሪ ኣምላኽ እንታይ ይመስል ዝነግረና ሕጂ። ዳዊት ኣይኮነን፣ የሱስ ክርስቶስ በይኑ ጥራይ ንሱ ባህሪ ኣምላኽ እንታይ ምዃኑ። ምኽንያቱ ሓደ ኮነ ኣቦ ዝረኣየ የልቦን ይብለና። ብጀካ እቲ ወዲ ኣብ ሕቑፉ ዘሎ ንሱ ኣግሃዶ ይብለና። ንሱ ጥራይ ዘግህድ፣ ንሱ እዩ ብምሉእ ሪቪል ዝገብሮ ዝገልጾ ማለት እዩ። ጴጥሮስ ሲ ብዛዕባ ጳውሎስ ተዛሪቡ። ጳውሎስ እውን ከምኡ እዩ ዝገብር ነይሩ። እቲ ቅዱስ ጽሑፍ መኣቕሎ ነይሩ። ብበይን ገይሩ ግን ከመይ ገይሩ መቕሎ ጴጥሮስ ተዛሪቡ ኣሎ። ጴጥሮስ ንባዕሉ ንጳውሎስ ከም ዝመስከረሉ እንታይ ኢሉ መስኪሩ? ማለት እቲ ጽሑፍ ኣጸሓሕፍኡ ናይ ጳውሎስ ኣጸሓሕፋ ማለት እዩ። ኣተሓሕዝኡ ነቲ ጽሑፋት ከመይ ገይሩ ይሕዞ፣ ከመይ ገይሩ ይመኣቕሎ፣ ከምኡ እውን ኣተራጉምኡን ኣመኣቕልኡን ንጽሑፋት ናይ ብሉይ ኪዳን ከይተረፈ መንፈስ ወላ ክጽሕፍ ከሎ ብዛዕባ ሓድሽ ኪዳን ከመይ ገይሩ ይጽሕፍ ነይሩ? ምኽንያቱ እታ መንግስቲ ኣምላኽ እንታይ ምዃና ብመንፈስ ስለ ዝፈለጣ። ንየሱስ ክርስቶስ መንፈስ ከምቲ ቀደም ዝፈልጦ ዘይኮነሲ ብስጋ ብመንፈስ ምስ ፈለጦ ብመንፈስ ጥራይ እዩ ዘገልግል ነይሩ ጳውሎስ። ይሓውስ ኣይነበረን ማለት እዩ። ንጽሑፋት ናይ ብሉይ ኪዳን እውን ብመንፈስ እምበር ብፊደል ከም ዘይኮነ፣ በዚ ድማ ከቢድ ከም ዝነበረ ንምስትውዓል የሸግር ነይሩ ናይ ጳውሎስ ጽሑፋት። ንምንታይ? ብፊደል ክርእይዎ ደል ነይሩ ብሉይ ሰባት። ንሱ ባዕሉ ናይ ፊደል እዩ ነይሩ። ካብ ፊደል ወፂኡ ግን ብመንፈስ ከገልግል ጀሚሩ። ስለዚ ክሽግሮም ከሎ ገለ ሰባት ሕጂ ከዛረብ ከለኹ ምስኦም ገለ እሶም ናይ ፊደል ስለ ዝለመዱ ከምኡ ዓይነት ሰብ ዝስበኽ እውን ንገዛእ ርእሱ ከም ዝኸውን ኣይክእልን ይብሉ። እቲ ኣብ ዘሎ ኸ፣ እቲ ብዘሎ ጥቕሲ ኸ፣ እዚኣ እሞ ኸ፣ ግና ኸ፣ ግና ኸ ከብሉ ውዕሉ። ግን እቲ ጉዳይ ግና ኸ ኣይኮነን። እሞ ኸ ግና ንብለካ ኢና እምበር። ንሕና ብየሱስ ክርስቶስ ጌርና እምበኣር ኣነ ግና ይብል ሕጂ የሱስ። የሱስ ክርስቶስ ከዓ እንታይ ይብል? ኣነ ግና። ስለዚ እቲ ኣነ ግና ዝብል ንዓኻ መጀመርታ መወዳእታን ክኸውን ኣለዎ ኩሉ ግዜ። ስለዚ እንታይ ኢሉ ጴጥሮስ መስኪሩ ኣብ ካልኣይ ቆሮንቶስ፣ ኣብ ካልኣይ ጴጥሮስ ምዕራፍ 3 ካብ ጥቕሲ 15 ክሳብ 16 ከንብበልኩም። እንታይ ይብል? ከምቲ እቲ ፍቁር ሓውና ጳውሎስ ድማ በቲ እተዋህቦ ጥበብ ዝጸሓፈልኩም ጽሒፉ። ሕጂ ብሉይ ኪዳን ኮይኑ ጽሒፉ፣ ብዛዕባ ሓድሽ ኪዳን፣ ብዛዕባ መንግስቲ ኣምላኽ ጽሒፉ። ነቲ ትዕግስቲ ጎይታና ንመድሓንኩም ቁጸርዎ። ንሱ ኣብ ኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስትውዓሉ ዘሸግር ሓያሎ ነገር ኣሎ። መንፈስ ስለ ዝኾነ፣ መንፈስ ስለ ብፊደል ኣይኮነን ሕጂ፣ ብመንፈስ ኢኻ። እቶም ደናቁር ዘይጽኑዓትን ከምቲ ነቲ ካልእ ጽሑፋት ንጥፍኣት ርእሶም ዝጠዋውይዎ ገይሮም ይጠዋውይዎ ኣለዉ። ሕጂ ብዙሓት ኣለዉ ነቲ ቅዱስ ጽሑፍ ከም ድላዮም ገይሮም ዝጠዋውይዎ፣ ብስጋ ምዃኑ ግን ትፈልጡ፣ ብመንፈስ ከም ዘይኮነ። መንፈስ እንድሕር ክትመቓቐሎ፣ መንፈስ ክትርጉሞ እንድሕር ጀሚርካ ንየሱስ እዩ ዘኽብር። ንስኻ ኸ ኣብቲ ክብሪ ኢኻ ትዓቢ፣ ናብቲ ክብሪ ኢኻ፣ ካብ ክብሪ ናብ ክብሪ ኢኻ እንዳተቐየርካ ትኸይድ። ስም እግዚኣብሔር ተመስገነ ይኹን። ነቲ ቅዱስ ጽሑፍ ንኣምላኽ ዘኽብርን ዘጸናንዕን ከምኡውን ናብ ንሓድሕድና ወይ ሓደ ሓሳብ ከም ዘምጽኣና ጌርና ክንጥቀመሉ ኣለና። እዚ እዩ እቲ ዕላማ እምበኣር ናይቲ ቅዱስ ጽሑፍ። እንታይ እዩ? ንኣምላኽ ከኽብር፣ ንየሱስ ዝገልጽ፣ ንየሱስ ዘኽብር፣ ዘጸናንዕ እውን ክኸውን ኣለዎ። ናብ ሓደ ሓሳብ ዘምጽኣና ጌርና ክንጥቀመሉ ኣለና። ካብኡ ወጻኢ ከምኡ ክንጥቀመሉ ይግባና። እዚ ጥራይ፣ በዚ ጋብ ጥራይ ኢና ክንጥቀመሉ ዝግባእ ነቲ ቅዱስ ጽሑፍ። እንታይ ከመይ ጌርና ንጥቀመሉ? ነቲ ቅዱስ ጽሑፍ ንኣምላኽ ዘኽብር፣ ንዓና እውን ዘጸናንዕ፣ ናብ ሓደ ሓሳብ ዘምጽኣና ጌርና ክንጥቀመሉ ኣለና። ምኽንያቱ ናብ ሮሜ፣ መልእኽቲ ሮሜ ጥቕሲ 15፣ ምዕራፍ 15 ካብ ጥቕሲ 4 ክሳብ 6 ከንብበልኩም። እንታይ ይብል? ብትዕግስትን ብምጽንናዕ ጽሑፋት፣ ምጽንናዕ ኣሎ እምበኣር። እቲ ጽሑፍ ንምጽንናዕ ኢና ንገብሮ። ምጽንናዕ ጽሑፋት ተስፋ ምእንቲ ክኾነልና፣ እቲ ቀደም እተጻሕፈ ዘበለ ኩሉ ንምህሮና እዩ ተጻሕፈ። ስለዚ ካብኡ ክጸናናዕ እንድሕር ኢኻ ትጥቀመሉ። እቲ ቅዱስ ጽሑፍ ኣብ ብሉይ ኪዳን እውን ዘሎ፣ እቲ ቀደም ዝተጻሕፈ እውን ንምህሮና። ንምንታይ? ክንጸናናዓሉ። እግዚኣብሔር ከመይ ገይሩ ከም ዘበርትዕ ነበር፣ ከም ዘሐይል ዝነበረ ክጸናናዓሉ ትጥቀመሉ። ካልእ ግና ሓቢርኩም ብሓደ ኣፍ ኮንኩም ንኣምላኽ፣ ንሱ ኸዓ ኣቦ ጎይታና የሱስ ክርስቶስ። ስለዚ ብሓደ ኣፍ ንኽትከውን፣ ሓደ ዓይነት ኣተሓሳስባ ንኽህልወካ እውን ይሕግዘካ እዩ። ንኸምዚ ክትጥቀመሉ፣ ንኸምዚ ዕላማ ክትጥቀመሉ። ምእንቲ ከተኽብሩስ፣ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ጌርኩም፣ እምበኣር ሕጂ ከም ናይ ክርስቶስ ጌርኩም እዩ ዝብል። ከም ናይ ዳዊት ጌርኩም፣ ከም ናይ ሙሴ ጌርኩም፣ ከም ናይ ክርስቶስ ጌርኩም ሓደ ሓሳብ ክትሓስቡ ይሃብኩም። ስለዚ እቲ ጻዕርኻ፣ እቲ ምንባብካ፣ እቲ ግዜ ምውሳድካ ነቲ ቅዱስ ጽሑፍ ምጽላይካ ሲ ካብዚ ክወጽእ የብሉን። እቲ ዕላማ ነዚ ክኸውን፣ ኣብ ሓደ ሓሳብ ንኽትመጽእ፣ ንኸትጸናናዕ ንሓድሕድካ እዩ እቲ ርእሲ፣ ንጎይታ ንኸተኽብርካ። ንጎይታ ከተኽብር ከለኻ ንስኻ ንገዛእ ርእስኻ ኣብቲ ክብሪ ናቱ ትኣቱ ማለት እዩ። ካብ ክብሪ ናብ ክብሪ ኢኻ ትጓዓዝ ማለት እዩ። የሱስ ጎይታ እዩ። ካልእ ከኣ ካብ ምንታይ ኢና ንምሃር? ካብቲ ኣብ ውሽጥና ዘሎ ቅብኣት እዩ ማለት እዩ። እቲ ትምህርትና እምበኣር ካብቲ ውሽጥና ዘሎ ቅብኣት እዩ። ንፈልጦ ኢና ንሕና። ኣምላኽ ንፈልጦ ኢና። ስለዚ ነዚ ፈሊጥናዮ ዘለና፣ እሱ ከዓ ንመን እዩ ዝመስል? ኣምላኽ ንየሱስ ክርስቶስ ዝመስል ማለት እዩ። ስለዚ ንሕና ንየሱስ ክርስቶስ ዘይመስል እንድሕር ኮይኑ፣ እቲ ኩሉ ነገር ንውግዶ፣ ነርሕቆ፣ ንጥንቀቕ ካብኡ ማለት እዩ። ምክንያቱ እንታይ ይብለና ኣሎ? ካብቲ ኣብ ውሽጥና ዘሎ ቅብኣት ምምሃር። ንየሱስ ክርስቶስ ዘይመስል ክንብል ከለና፣ የሱስ ዝተሰምየ ጥራይ ዘይኮነሲ፣ ንባህሪ ናይ ክርስቶስ ዘየንጸባርቕ እሱ እዩ። ቀዳማይ ዮሃንስ 2 ጥቕሲ 20፣ 21 ከምዚ ይብል፣ "ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም። ነቲ ሓቂ ትፈልጥዎ ስለ ዘለኹም እየ ዝጸሓፍኩልኩም እምበር፣ ዘይትፈልጡ ኣይኮንኩን። ኩሉ ሓሶት ግን ካብ ሓቂ ኣይኮነን።" ስለዚ ይፈልጥዎ እዮም፣ ክብርትዑ፣ ኣብኡ ክድልድሉ ጥራይ ዝብሎም ነይሩ። ካብቲ ቅብኣት ከዓ፣ ካብ ውሽጥኻ ከዓ እዩ፣ ከም ትብልኩ ቅድሚ ሕጂ። ስለዚ እቲ መንፈስ ኣምላኽ ኣብ ውሽጥና ዘሎ ንሱ እዩ መምህርና ንሕና። ካልእ እንታይ ይብል መሊሱ እውን፣ ንስኻትኩም፣ ጥቕሲ 27፣ ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 27 ከምዚ ይብል፣ "ንስኻትኩም ሲ ከምቲ ቅብኣት ብዛዕባ ኩሉ ዝምህረኩም ዘሎ ሓቂ እውን እዩ፣ ሓሶት ኣይኮነን። እሞ ከምቲ ንሱ ዝመሃረኩም ኮንኩም ኣብኡ ክትነብሩ ኢኹም። እምበኣርከ እቲ ካብኡ ተቐበልኩሞ ቅብኣት ኣባኻትኩም ይነብር ኣሎ እሞ።" ስለዚ ኣብ ውሽጥኻ እዩ፣ ካብ ውሽጥኻ እዩ ዝፍልፍል። ስለዚ ንሕጂ ንውሽጥኻ ዝጽም ምባል፣ ብፊደል ምንባብ ዘይኮነስ ንውሽጥኻ ዝጽም ምባል፣ ብመንፈስ ምርዳእ እዩ ማለት ብሓጺሩ። ይነብር ኣሎ እሞ ሓደ እኳ ክምህረኩም ኣየድልየኩም እዩ። ካልእ ንመጽሓፍ ቅዱስ ከምቲ ንስኻ ዝደለኻዮ ክዛረብ ኣይትግበር። ገሊኦም ሰባት ከምቲ ንሶም ዝደለይዎ ገይሮም ከዛርብዎ ይፍትኑ ነቲ መጽሓፍ ቅዱስ። ከምቲ ንሶም ዝደለይዎ ገይሮም የንብብዎ ነቲ መጽሓፍ ቅዱስ። እዚ ግን ሓደገኛ እዩ። ምክንያቱ ብዙሓት ሕጂ ናይ ካሪዝማቲክስ ዝገብርዎ እዩ። ሕጂ ብዙሕቶም ካሪዝማቲክስ ከምኡ ገብርዎ። እንታይ እዩ ዝገብርዎ መሲልኩም? ንኣብነት፣ ግዜያት ኣሎ፣ ወቕቲ ኣሎ፣ ምዕባይ ኣሎ፣ ምቅያር ኣብ ኩነታት ኣሎ። ስለዚ ምዕባይ ኣሎ፣ ምቅያር ኣብ ኩነታት ኣሎ፣ ገለ ኣሎ። ካልእ ከዓ ስደት እውን ኣሎ። ከም ክርስትያን ምዃንካ ዝበጽሓካ ስደት እውን ኣሎ። ሕጂ ብዙሓት ሰባት፣ መብዛሕትኦም ካሪዝማቲክ፣ ኩሎም ኣይብልኒ፣ ኣነ ዝፈልጦ ስለ ዘለኒ ጋብ ኣብ ናይ ካሪዝማቲክ እውን ጉዕዞ ኣሎ። ግን መብዛሕትኦም ካሪዝማቲክ እንታይ ይገብሩ? ከንብቡ እንከሎ ወይ ሕጂ ዝበጽሖም ስደት እንድሕር ሪኦም ገለን ሰባት ካብ ናቶም ሕምቀት ወይ ብዙሕ ስለ ዘይጸለዩ ወይ ገለ ስለ ዘይገበሩ ወይ ከም ስለ ዘይበሉ ይብሉ እዩ ኮይኑ ዝመጽሖም ዘሎ ስደት። ከምኡ ኣይኮነን። ትርእሲ ግን እቲ ጉዳይ ስደት ወሪድካ ኣብቲ ስደት እንታይ ትገብር ኣለኻ? እንድሕር ርኢናቶም ሃዋርያ ሲ ሕምቀት ናቶም ኣይኮነን። ንሶም መንፈስ ቅዱስ ተቓጽሉ ብትብዓት ዘገልግሉ ዝነበሩ እዮም። ብርቱዕ መከራ ይወርዶም ነይሩ። ግን እቲ መከራ ሲ ካብቲ ጉዕዞም ኣየሰናኸሎም እዩ። በንጻሩ ሲ መመሊሶም እዮም ንቕድሚት ሰጒሞም፣ መመሊሶም እዮም ተኾሊዖም። ጳውሎስን ሲላን ንገዛእ ርእሶም እስር ቤት ከለዉ ኣብ ውሽጢ እስር ቤት ኮይኖም ይዝምሩ ነይሮም። ሕጂ እውን ኣብ ቻይና ድዩ ኣብ ኢራን ድዩ ኣብ ዝተፈላለየ ሰባት ህይወቶም ንሰይፊ ዝህብሉ ብርቱዕ ስደት ኣለዎም፣ ግን ንሶም ሓጎስ ኣለዎም። ሓጎስ እግዚኣብሔር እዩ ሓይሎም። ነዚ ኣምላኽ እዚ ፈሊጦሞ፣ እዚ ባህሩ እዚ ፈሊጦሞ፣ መንፈሱ ተመሊኦም ሓይሊ እዮም ዘገልግሉ ዘለዉ። መብዛሕትኦም ካሪዝማቲክ ግን ከምዚ ሰባት ከምዚ ዘይገበሩ ከምዚ ስደት ሲ ምሳኻ ዝጓዓዝ ምዃኑ ኣይፈልጥዎን እዮም። እቲ ስደት ከዓ እኮ ኣይኮነን እቲ ርእስቲ ሕጂ። እቲ ርእስቲ መን እዩ ምሳኻ ኣሎ ምፍላጥ። ህላወ ናይ ኣምላኽ ኣባኻ እዩ ትወሳኒ። ነዚ ኣምላኽ እዚ ሒዝካ ሓንቲ ትኾነ የብልካ። ጎይታ ከዓ ሲ ስደት ኣይክህልወኩምን ይበለ። በንጻሩ ኣብ ዓለም ጸበባ ኣለኩም ኢሉ። ሕጂ እቲ ጸበባ ምህላው ድኽመት ኣይኮነን። እስኻ ምስ ኣምላኽካ እንዳተጓዓዝካ እትኸዶ ህይወት ኣሎ። ካልእ ከዓ ይኣኽለኒ ምባል ትፈልጥ ኢኻ። በቲ ሓይሊ ዝበኒ ኩሉ ክእሎ የብሉ። ኣብ ሓይሊ ዝበኒ ክብሎ እንከሎ እኮ ልዕሊ ምባል ይፈልጥ፣ ትሕቲ ምባል ይፈልጥ፣ ብዙሕ ነገራት፣ ጥሜት ይፈልጥ ነይሩ፣ ጽጋብ ይፈልጥ ነይሩ። ግን ኣብቲ ብዛዕባ ኣምላኹ ዘለዎ መትከል፣ ምስ ኣምላኹ ዘለዎ ዝምድና ግን ድልዱል እዩ ነይሩ። እዚ እቲ ዝድሊ ከም ህዝቢ ኣምላኽ ንዓና። እቲ ዘድልየና ንዓና ከምዚ እዩ፣ እቲ ህዝቢ ኣምላኽ። ስለዚ ባህሪ ኣምላኽ ምስ እትፈልጥ ንስኻ ከመይ ጌርካ ከም ትጓዓዝ ናይ ደገ የድልየካን እዩ፣ ካባኻ ክቕየር። ምኽንያቱ የሱስ ክርስቶስ ከምዚ ምስ ኮነ ኢኹም ተገልግሉን ከምዚ ምስ ኮነ ኢኹም ኣይበለን። ኣብ ኩሉ እዋን ኩሉ ግዜ ምሳኻ እዩ ዝኾነ ኣምላኽ። ስሙ ይባረኽ። ንመጽሓፍ ቅዱስ ከምቲ ንስኻ ዝደለኻዮ ክዛረብ ኣይትግበሮ። እንታይ ደኣ ብትሕትናን ልኡምነትን ኣንብቦ። ስለዚ ትሑት ኩን። መጽሓፍ ቅዱስ ከተንብብ ከለኻስ ትሕትና ይሃልወካ፣ ልኡምነት ይሃልው፣ ሶፍት ክትኮን ኣለካ። መንፈስ ቅዱስ ድማ ሽዑ ክሕግዘካ እዩ። ከምዚ ምስ ትገብር ጥራይ መንፈስ ቅዱስ ክሕግዘካ ዝኽእል። እንድሕር ልዕሊ ላዕሊ ጥምት ሃሊኻ ኮንካ፣ ከምዚ ገይረ፣ ከምዚ ዝተተምሃርኩ ወይ ከምዚ ዘለኒ፣ ከምዚ ክቐሊል ንዓይ ግን ትብል ኮይንካ ብመንፈስ ቅዱስ ጥራይ ክትፍለጥ ኩሉ። ካልእ ኢየሱስ ነቲ ናይ ስጋ ዝኾነ ካብ ብሉይ ኪዳን ኣሪምዎ እዩ። ነቲ ብዛዕባ ቅዱስ ጽሑፋት ዘሎ ኣብ ብሉይ ኪዳን ናይ ስጋ ዝኾነስ ኣሪምዎ እዩ። ኤዲት ገይርዎ እዩ። ንኣብነት ከርእየኩም እየ። ንኣብነት ወንጌል ማቴዎስ 5 ካብ ጥቕሲ 38 ክሳብ 42 ከንብብ። ሽዑ ኣብ ብሉይ ኪዳን ከኣ እንታይ ከም ዝነበረ ከመይ ገይሩ ሕጂ ኤዲት ከም ዝገበሮ። ንኣብነት ዓይኒ ክንዲ ዓይኒ፣ ጎይታ ይዛረብ ኣሎ። ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም ተባህለ ሰሚዕኩም ኣለኹም ተባሂሉ እዩ። ኣብ ዘጸኣት 21:24 ኣሎ እዚ። ኣብ ክንዲ ዓይኒ ዓይኒ፣ ኣብ ክንዲ ስኒ ስኒ፣ ኣብ ክንዲ ኢድ ኢድ፣ ኣብ ክንዲ እግሪ እግሪ። ዘጸኣት 21:24 ኣሎ። ጎይታ እንታይ ነዚ ጠቒሱ ማለት እዩ? ከም ተባህለ ኣነ ኢለ ኣይበለን፣ ከም ተባህለ። ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም እተባህለ ሰሚዕኩም ኣለኹም። ኣነ ግና፣ ስለ ብኸምኡ ዓንቶ ይቅድመ። ነቲ ቅዱስ ጽሑፍ ከተንብቦ ከለኻ፣ እቲ ባህሪ ኣምላኽ እንታይ ይብል? እቲ መንፈስ ኣምላኽ ኣብ ውሽጥኻ ዘሎ እንታይ ይብል? ኣነ ግና እብለኩም ኣለኹ፣ ንኽፉእ ኣይትቃወምዎ። የማነይቲ መልትሕካ ንዝወቕዓካ ግና እታ ካልኣይቲ እውን ምለሰሉ። ነቲ ክማጎተካ ቀሚሽካ ኸኣ ክወስድ ዝደሊ እታ ክዳንካ እውን ሕደገሉ። ሓደ ምዕራፍ ንዝሰሓበካ ክልተ ምዕራፍ ምስኡ ኪድ። ንዝለመነካ ሃቦ፣ ካባኻ ክልቃሕ ንዝደሊ እውን ኣይትኽልኣዮ። እዚ ሕጂ ኮምፕሊትሊ ነቲ ዝነበረ ዝውግዶ ዘሎ። ቀደም ኣብ ክንዲ ዓይኒ ዓይኒ ይብል ነይሩ፣ ሕጂ ግን ነቲ ክፉእ ኣይትቃወሞ ኢሉ። ኣብ ክንዲ ስኒ ስኒ፣ ኣብ ክንዲ ኢድ እናበለ ዝወጊድዎ። እዚ እቲ ናይ ስጋ እምበኣር። ሕጂ ሰባት ከምኡ ኣለዉ። ሕጂ ገለ ሽግር ክመጽእ ከሎ እግዚኣብሔር ሕነ ክፈዲ ይብልኻ። እንድሕር ዓይንኻ ኣዋጺኻ ነርካ ዓይኖም ከውጽኦም ይብልኻ። ከምኡ ኣይኮነን። እዚ ናይ ስጋ ተረጓጉማ እዩ ማለት እዩ። እዚ ወጊድዎ እዩ ተባሂሉ እዩ። ኣነ ኢለኻ ኣይበለን። ከም ተባህለ እዩ። ኣነ ግና እንድሕር ኢሉ እዚ ኢየሱስ ማለት እዩ። እዚ ባህሪ ኣምላኽ ኣነ ግና እንድሕር ሰሚዕካ። ሉቃስ 9 እዚኣ መብዛሕትኡ ግዜ ሰባት ክምስክሩ እንከለዉ ወይ ገለ ነገር ሽግር ከጋጥም ከሎ ዝገብርዎ ኣይርድኦምን እዩ። ግን ኣብዚ ብጣዕሚ ብተሪር ከም ዝነቐፎም ጎይታ ከም ንርኢ እቶም ደቀ መዛሙርቱ። ወንጌል ሉቃስ ምዕራፍ 9 ካብ ጥቕሲ 51 ክሳብ 56 ከንብበልኩም እየ። ብኸመይ እቲ ኤዲቲንግ ገይርዎ፣ እቲ ወጊድዎ ክብለኩም ከሎ፣ ኣሪምዎ ክብለኩም ከሎ፣ ናይ ማቴዎስ ኣርእየኩም፣ 5 ካብ ጥቕሲ 38 ክሳብ 42፣ ምስ የነይቲ ኣብ ምስ ዘጸኣት 21:24 ነራ ማለት፣ ስኒ ኣብ ክንዲ ስኒ፣ ስኒ ኣብ ክንዲ ዓይኒ፣ ዓይኒ ኣብ ክንዲ እግሪ፣ እግሪ ዝብል ነበረ ማለት እዩ። ልክዕ ከምኡ ድለ ስኻ ማለት ነይሩ። ሕጂ ከምኡ ኢልኩም ከም ዘይኮነ። ሕጂ ዘይኮነ ሲ ከምኡ ኣነ ግና እዩ ሕጂ። የሱስ ክርስቶስ ከዓ የተባለሙ ንዝኣሉ ሲ ማለት። ስለዚ ሲ ከም ተባህለ እዩ ከዓ ነይሩ። ኣብዚ ከዓ እንታይ ይብል ኣሎ? ኣብ ወንጌል ሉቃስ 9 ካብ ጥቕሲ 51 ክሳብ 56 ከምዚ ይብል። ኮነ ድማ መዓልታት ዕርገቱ ምስ ቀረባ ናብ ኢየሩሳሌም ንምኻድ ገጹ መለሰ። ቀቅድሚኡ ልኡኻት ሰደደ፣ ከይዶም ከዳልውሉ ድማ ኣብ ሓንቲ ዓዲ ናብ ሰማርያ ኣተዉ። ንሳቶም ግና ናብ ኢየሩሳሌም ንምኻድ ገጹ መሊሱ ስለ ዝነበረ ኣይተቐበልዎን። ሰማርያ ኣይተቐበለቶን። እቶም ደቀ መዛሙርቱ መን? ያዕቆብን ዮሃንስን ከኣ ነዚ ምስ ረኣዩ፣ "ጎይታይ፣ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ከጥፍኦም ክንብል ዶ ትደሊ ኢኻ?" ኢሎም። ክንእዝዝ ዶ ትደሊ ኢኻ? ሓዊ ካብ ሰማይ ወሪዱ ከጥፍኦም። ምኽንያቱ ምቕባል ኣብዮም ምዃኑ ኢሎም። ምስ ምንታይ ኣወዳድሮ መሲሎም? ምስ ምንታይ ኣወዳድሮ? ምኽንያቱ ምስ ምንታይ ኣወዳድሮ ኣለዉ ንሶም? ቅድሚ ሕጂ ነይሩ እዩ ኣብ መጽሓፍ ቅዱስ ከም በልኩም ካልኣይ ነገስት ኣሎ ምዕራፍ 1 ጥቕሲ 10 ከምዚ ይብል። ከምኡ ኤልያስ ከምኡ ገይሩ ነይሩ ማለት እዩ። ኤልያስ ከምኡ ገይሩ ነይሩ። ካልኣይ ነገስት ኤልያስ ድማ ነቲ ሓለቓ 50፣ "ናይ ኣምላኽ ሰብ እንተኾይነስ ሓዊ ካብ ሰማይ ይውረድ፣ ንኣኻን ነዞም 50 ከኣ ይብላዕዮም" ኢሉ መለሰሉ። ሽዑ ሓዊ ካብ ሰማይ ወሪዱ ንእኡን ነቶም 50ኡን በልዖም ይብለና ኣሎ። ስለዚ ሽዑ ካብ ሰማይ ወሪዱ እኳ ይብለና ዘሎ። ሓዊ ወሪዱ ንእኡን ነቶም 50ኡን በልዖም። ከምዚ ስለ ዝገበረ እዩ ነይሩ። ናይ ኣምላኽነቱ እምበኣር ኣነ ከርኢ እየ ኢሉ ኤልያስ ማለት እዩ። ግን ኣብዚ እዚ ነገር እዚ ጎይታ ክዛረብ ከሎ ንርኢ። እንታይ ይብል መሲልኩም ኣብዚ? ንሳቶም ግና እወ ምልስ ኢሉ ሕጂ ከምኡ ምስ በልዎ ከምዚ ናይ ኤልያስ ዝገበሮ ክንገብር ክንብል ዶ ኢሎሞ። ኣብዚ ተሪር ዘረባ ኣሎ ሕጂ ኩልኻ ኣማኒ ከተስተውዕለሉ ዘለካ። ምልስ ኢሉ ወዲ ሰብ ንነፍሳት ከድሕን እምበር ከጥፍእ ሲ ኣይመጸን እሞ ናየናይ መንፈስ ምዃንኩም ኣይትፈልጡን ኢኹም። ናይ ኣምላኽ ኣይኮነን ዝብሎም ኣሎ። እዚ ኣገባብ እዚ ሲ ናይ ኣምላኽ ኣገባብ ኣይኮነን ዝብሎም ኣሎ። እዚ ኣገባብ እዚ ሲ ባህሪ ናይ ኣምላኽ ኣይኮነን። ንሰብ ከተጥፍእ ምድላይ ሲ ባህሪ ናይ ኣምላኽ ኣይኮነን ዝብሎም ኣሎ። እናበለ ገንሖም፣ ገንሖም ይብለና ኣሎ። ናብ ካልእ ዓዲ ከዓ ኸዱ። ስለዚ ተገኒሖም ጥራይ ዘይኮነስ ናይ ናይ መንፈስ ምዃንኩም ኣይትፈልጡን ኢኹም። ኣነ እንታይ እምበኣር ኣምላኽ እንታይ ይደሊ? ኣምላኽ እንታይ ይደሊ? ነፍሳት ከድሕን፣ ነፍሳት ክጠፍኣ ይደሊ። ነፍሳት ከድሕና፣ ነፍሳት ክጠፍኣ ይደሊ። ካብ ቀደም ከምኡ እዩ ነይሩ። ንሶም እዮም እቲ ዝነበሮም ድሩት ምግላጽ ከምኡ መስሎም ነይሩ። ብኸምኡ እዩ ካበየናይ መንፈስ ምዃንኩም ንስኹም ኣይትፈልጡን ኢኹም ኢሉ። ስለዚ ኣምላኽ ከምኡ ይኮነን። መንፈስ ኣምላኽ ከምኡ ይገብር። ስለዚ እዚ ክንፈልጦ ዘለና ማለት እዩ። ንናይ ሎሚ ትምህርቲ ኣብዚ ተወዲኡ ኣሎ። ኣብ ዝቕጽል እውን እቲ ኣርእስቲ ገና ክቕጽል እዩ። ካልኣይ ራብዓይ ክፋል ክህልዎ እዩ ማለት። ስለዚ ነዚ ናይ ሰንሰለታዊ ከም ዝበልኩ ቀዲመ እዚ ትምህርትታት እዚ ተመሊስኩም ክትርእይዎ ትኽእሉ። ሕቶ ተሊኩም ርእይቶ ተሊኩም ክትጽሕፉ ትኽእሉ ማለት እዩ። ነዚ መደብ ከዓ ናብ ኩሉ ክበጽሕ ከተካፍልዎ ማለት ሼር ክትገብርዎ ብትሕትና ሓተኩም። ምክንያቱ ብዙሕ ነገራት ኣሎ፣ ሕልኽልኻት ሰባት ዘይበርሃሎም። እዚ ነገር እዚ እውን ንዓኹም ንዓኽን ከም ዝበርሀ ኣነ ብጎይታ ሙሉእ እምነት ኣለኒ። እግዚኣብሔር ንዓና ሓሳቡ ኩሉ እዩ ሰናይ፣ ድሌቱ ኩሉ እዩ ንዓና ሰናይ። ነዚ ነገር እንተተረዲእና ነዚ ኣምላኽ እዚ ክንፈልጦ ጥራይ ይኮናስ ኣብኡ ሙሉእ ሙሉእ ክንውከል ኣለና። ንሱ ንዓና ኩሉ ግዜ ብርሃን እዩ። ኣብኡ ጽልማት ዝበሃል የብሉን ማለት እዩ። ንሱ ኩሉ ግዜ ንዓና ህይወት ዝህብ፣ ሞት ዝበሃል የልቦን። ንሱ ኩሉ ግዜ ሓቂ ኣይሕሱን እዩ። ምስ ባህሩ ዝጻረር ከዓ ኣይገብርን። እዚ ኣምላኽ ኣይሕሱን እዩ። ኣምላኽ ከዓ ብክፉእ ኣይፍትንን ኣይፍተንን እዩ። ንዓኻ እኩይ ኣይገብረካን እዩ፣ እኩይ ክትረክብ እውን ኣይደፋፍኣካን እዩ። ከምኡ ዝገብር ሰይጣን እዩ። ከም ክርስትያን ፈተና ክመጸካ ክእል እዩ። እወ፣ እግዚኣብሔር ግን ኣብቲ ፈተና ምሳኻ ኣሎ። እግዚኣብሔር ክፉእ ኣይሰደደልካን፣ ክፉእ ዝገብር ሰይጣን ጥራይ እዩ። ንሱ ክሓርድን ክቐትልን መጽእ፣ ንሱ ሓሳዊ እዩ። ንሱ ሕሰት ከዓ ኣባይ ክዛረብ ከሎ ካብ ርእሱ ኢልና። የሱስ ክርስቶስ ዝተገልጸ ከዓ ንግብሩ ከፍርስ ኢሉ መጺኡ። ኣምላኽ ፍቕሪ ምዃኑ ከዓ ረቲዕዎ፣ ኣርእዩ፣ ንዓለም ከዓ ብፍቕሩ ስሒብዋ ጎይታ ማለት እዩ። ክብሪ ንሱ ይኹን። ስለዚ እዚ ኣምላኽ እዚ ክትፈልጦ ኣብኡ ክትዓቢ ኣዝዩ ኣገዳስን ወሳኒ ንዓኻ። ስለዚ ንዓኹም ኩልኹም እግዚኣብሔር ይሓልየልኩም እዩ። እዚ ዕድል ዝሃበና ኣምላኽ ከዓ ስሙ ይባረኽ። ስለዚ ኣብ ቀጻሊ መደብና ንመጽእ ዘሎ ሰንበት ክሳብ ተመሳሳሊ ኣርእስቲ ሒዘ ክሳብ ዝቐርብ ናባኻትኩም እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ጸጋ ጎይታና የሱስ ክርስቶስ ከዓ ምስ ኩላትኩም ይኹን። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባሂልዎ ውሽጠይ በቃ ዓሪፎ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባሂልዎ ውሽጠይ በቃ ዓሪፎ።